በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኃይሌ እዛ ቅድስት ዕለት እዚኣ ንእከይ የጥፍእ ንኣበሳ ይሓጽብ ነቶም ዝወደቁ ድማ ንጽሕና ይመልሰሎም ንጽሊ የርሕቕ ዕርክነት የስፋሕፍሕ ነቶም ሓያላት ከዓ ውድቀት ይኾኖም ዝብል ናይ ሎሚ ናይ ዛዕለት እዚኣ መዝሙር ፋሲካ ኢልና ንጽውዖ ከምዚ ይብለና። ክቡራት ኣሕዋትን ኣሓትን እዚ መዝሙር እዚ ሎሚ ኣብዛ ዕለተ ትንሣኤ ጎይታናን መድሓኒናን ኢየሱስ ክርስቶስ እንዝምሮ ኮይኑ በዚ ቃላት እዚ ነቲ ብርሃን ፋሲካ እተመልሰ ናይ ዝተንስአ ኢየሱስ ክርስቶስ ሓይሊ ዝገልጸልና እዩ። ሓይሊ እዛ ዕለት እዚኣ ንእከይ የጥፍእ ንኣበሳ ይሓጽብ ንዝወደቁ ንጽሕና ይመልሰሎም ይብለና። ካብታ ሓንቲ ሽምዓ ኣብ ደገ ዝገበርናዮ ስርዓት ካብታ ሓንቲ ሽምዓ ዝበርሀት ኩላትና ካብኣ ጥዋፍና ኣብሪሕና ካብታ ክርስቶስ ንሞት ስዒሩ ኣሸኒፉ ንሲኦል ረጊጹ ህይወት ዘምጽአ ኩላትና ድማ ልክዕ ከማኡ ተሳተፍቲ ምዃንና በዚ መግለጺ ጌርናዮ። እዚ ምልክት እዚ ብርሃን ፋሲካ እዩ። እዚ ብርሃን እዚ ድማ ኣብ ቤተ ክርስቲያን ከም ብርሃን ዓለም መጠን ንሕና እውን ካብ ክርስቶስ ዝተቐበልናዮ ብርሃን ተቐቢልና ንሕና እውን ንዓለም ከነብርህ እንለኣኽ ንኸውን። ስለዚ ክርስቶስ ኣብ ወንጌሉ እንታይ ይብለና? ንስኻትኩም ብርሃን ዓለም ኢኹም ኢልና። ክርስቶስ ግን ኣቐዲሙ ናብዚ ምድሪ እዚ ክመጽእ እንከሎ እንታይ ኢሉ? ብርሃን ናብ ዓለም መጸ እቶም ኣብ ምድሪ ዝነበሩ ሰባት ግና ጸልማት ስለ ዝፈተው ነቲ ብርሃን ኣይተቐበልዎን ይብለና። እንተኾነ ግን ንሕና እቶም ብክርስቶስ ዝኣመና ትንሣኤኡ ዝተቐበልና ሰባት ናይዚ ብርሃን እዚ ነጸብራቕ ንኽንከውን ኢና። ስለዚ ሎሚ ሽምዓ ዘይኮነ ነብርህ ዘለና ህይወት ነፍሲ ወከፍና እዩ ዝበርህ ዘሎ። ብኸመይ እንተበልና ድማ ኣብ ዕለተ ጥምቀትና ኩላትና ነዛ ሽምዓ እዚኣ ተቐቢልናያ ኢና። ሓቀይ ዶ? ዕለተ ጥምቀት ሓንቲ እንታይ ይብለና ትካህን? ዘይትጠፍእ ናይ ህይወት ብርሃን ተቐበል እናበለ ይሂበና። እዛ ሽምዓ እዚኣ ካብ ትንሣኤ ክርስቶስ እንረኽባ መብራህቲ እያ፣ ብርሃን እያ። ስለዚ ኣብ ናይ ሎሚ ምልጣን ወረብ እውን ዝገበርናዮ እንታይ ይብል? ትንሣኤከ ለእለ ኣመነ ብርሃንከ ፈኑ ዲቤነ። ነቶም ትንሣኤኻ ዝኣመና ብርሃንካ ኣብ ልዕሌና ኣብርሃልና እናበልና ንዝምር። እወ እዚዩ ምስጢር በዓለ ትንሣኤ። ብክርስቶስ ኣሚንና ብርሃን ክንከውን። ናይ እንታይ ብርሃን ግን? ዓለም ስኢናቶ ዘላ ብርሃን ሎሚ ኣብ ህይወት ደቂ ሰባት ጠፊኡ ዘሎ ብርሃን እዚ ንግሆ ፀሓይ ምስ ወፀት እንረኽቦ ለይቲ ምስ ዓረበት ዝጠፍእ ብርሃን ኣይኮነን። ውሽጣዊ ብርሃን ይጠፊእና ዘሎ። ዓለም ነዚ ናይ ፀሓይ ብርሃን ንምትካ ዝተፈላለዩ ምዕባለታትን ጥበብን ተጠቂማ እያ። ሓቀይ ንሳን ተጸልመተት እውን እንታይ ነብርህ መብራህቲ ነብርህ፣ ሽምዓ ንውልዕ ወይ ከዓ ኤሌክትሪክ ንውልዕ ምዕባለ ናይ ምድርና እዩ። ሓደ ብርሃን ግን ኣሎ፣ ናይ ክርስቶስ ብርሃን፣ ናይ ህይወት ብርሃን ኣብ ውሽጥና ክበርህ ዘለዎ ኣሕዋት። እዚ ብርሃን እዚ ክጠፍእ እንከሎ ኣብ ደቂ ሰባት ሞት ይነግስ። ስለዚኦም ብዙሓት ኣብዚ ግዜ እዚ ሞት ዝሽትቶም ዘሎ ኣሕዋት። እቲ ክርስቶስ ንሞት ስዒሩ ዘምጽኦ ብርሃን ኣብ ውሽጥና እንተዘይበሪሁ ሰባት ኡፍ ሎምሲ እንተሞትኩ እኳ መዕረፍኩ ነይረ ዝብሉ ሰሚዕኩም ዶ ትፈልጡ? ህይወት ጸሊኦም ንሞት ዘፍቀርሉ ዘመን ክትርኢ ከለኻ እዚ ብርሃን ትንሣኤ ክርስቶስ ዘይረኸቡ ሰባት ዝምነይዎ ነገር እዩ። ካልኣይ ሰባት ብሓይሊ ሞት ንደቂ ሰባት ክረግጽሉ ኣብ ዝፍትንሉ ዘለው ዘመንካ ሎሚ ሞት ንደቂ ሰባት እንታይ ኮይኑሎ? መፈራርሒ። ናይቶም ስልጣን ዘለዎም ናይቶም ሓይሊ ለና ዝብሉ ሓይሎም ብምንታይ ዝዕቀን? ንብዙሓት ሰባት ዘጥፍእ ኣጽዋር እንተዳሃልይዎም ሓያላት ይበሃሉሎም። ንብዙሓት ሰባት ህይወት ዝህብ ዓቕሚ ዘለዎ ይኮነን ሓያል ዝበሃሎም።
من يتعقم زلو زبال زلو بناي علامات طمامتا ها حانت بومبا تكوس ابيلو هاجر ملو زطف انت دا خوينو انت يبحال زي حيالات هاجرات يبحال ريهم دو عالم حيلا بمنتاي تعقنو بموت تعقنو ክርስቶስ ግን ንኃይሉ በመንታይ ገሊጽዎ በህይወት ገሊጽዎ ህይወት ሒዙልና መጽዩ ስለዚህ አብናይሎም መዝሙር እምባር እቶም ሐያላት ዝወድቁላ ዕለት ይብላ ድንግል ማርያምን ኣብ ዝማርያ እንታይላ እቶም ልዕል ዝብሉ ክወድቁዮም ሃብታማት ክጠምዮም እቶም ትሑታት ድማ ልዕል ክብሉዮም እናበለት ዘመረቶ ዝማሬ በዛ ዕለት እዚያዝ ተፈጸመ ይኸውን ወፍቁራት አሕዋትና ሓትን ኣብናይሎሚ በዓል ክንመጽን ከለና ብድሕሪኡ ብዙሕ ተሰኒዩ ዝኸይድ ንባባት ኣለና ካብ ዓርብ ስቕለት ጀሚርና ሙሉእ መዓልቲ ትማሊ ከነንብቦ ኣብ ስግደት ዝወዓልና ንባባት ኣሎ ብዛዕባ ፍጥረት እግዚአብሔር ከመይ ገይሩን ካብ መጀመርያ ኦሪት ዘፍጥረት ጀሚርና አንቢብናዮ ከመይ ገይሩ ንሰባት ከም ዝፈጠሮም ከመይ ገይሩ ኣብ መደብ ድሕነቱ ከም ዝጸዋዓና ኣስተንቲና እዚ ኩሉ እንታይ እንተይልና ኢየሱስ ክርስቶስ መድሓኒና ክሳብ ክንደይ ከም ዘፍቀረና ክነግረና እዩ ካልእ ኣይኮነን እግዚአብሔር ሕያዋይ ምዃኑ ሓያል ምዃኑ ብምንታይ ገሊጹ ልክዕ ከምቲ ኣብ ዓለም ብሞት ዝገለጽዎ ንሱ ግን ብፍቅሩ እዩ ሓይሉ ገሊጹልና ምንም ክስዕሮ ዘይክእል ፍቅሪ ሒዙ መጽዩ ሓይልና ሞት ይነሩ ሞት ሒዝና እኳ እንተቐረብናዮ ቀተልቱ ኮይና ኣብ ቅድሚ ጠጠው ምስበልና እንታይ ኢልና ዝገብርዎ ይፈልጡን እሞ መሐሮም ኢሉ ብምሕረት ልቡ ከፊቱ ብፍቅሪ ተቀቢልና ብፍቅሪ አሸኒፍና ነቲ ሞትና ንሕና ተጽርናዮ ዝመጻና ክንዕወተሉ ኢልና ዝሓሰብናዮ ሓይልና ዝበልናዮ ክርስቶስ ግን ብፍቅሩ አሸኒፍዎ ስዒርዎ እዚ ፍቅሪ እዚ እዩ እምበኣር ኣብ መስቀል ተንጠልጢሉ ክሳብ ክንድዝየ ዘፍቅረኩም ዝበለና ሎሚ ኣብ ህይወት ነፍስ ወከፍና ብንገብሮ ድኻምነት ብንፍጽሞ ናይ ሓጢያት ናብራ ካብ ፍቃድ እግዚአብሔር ወፂና ድላይና ክንገብርን ከለና ንእግዚአብሔር አወጊና እግዚአብሔር አልቦ ዝኾነ ህይወት ክንነብርን ከለና ንክርስቶስ ዳግም ንሰቅሎ ኢሉ ቅዱስ ጳውሎስ ኣብ ናይ ሎሚ ንባብ እንተኾነ ግን ክርስቶስ ኣብዚ ኩነት እዚ እንተኾነ ኣይጸልአናን አምላኽና ፍቅሪ ስለ ዝኾነ ስለዚህ ቅዱስ ጳውሎስ እንታይ ኢሉ ገና ሓጣንን ከለና ንሱ ብፍቅሪ ቀደመና ይብል ትንሳኤ ማለት እምበኣር እዚ እዩ አምላኽ ክሳብ ክንደይ ከም ዘፍቀረና ምርዳእ ማለት ካብ ሞት ናብ ህይወት ምስጋር ማለት እዩ በቲ ኣብዚ ሰሙናት እዚ ከነስተንትኖ ዝቀነና ናይ ቅዱስ መጽሓፍ ቃላት አቢልና እምበኣር መስዋዕቲ ገዛ ርእስና ናብ እግዚአብሔር ምቅራብ እዩ ሓደ ካብቶም ትማሊ ዘንበብናዮም ንባባት ፍሊት ዝኾነት ምስዚ መስዋዕቲ ቅዳሴ ተተሓሓዝ ንረክብ አብርሃም ንወዱ ክስውእ እግዚአብሔር መስዋዕቲ ወድኻ አቅርበለይ ምስ በሎ አብርሃም ንወዱ ክስውእ ሒዝዎ ናብ እምባ ደይቡ ሓቀ ክቀትሎ ኢሉውን ኣብቲ ዘዳልዎ ዕንጨይታ ቀሚጡ ነቲ ወዱ ብኻራ ክቀትሎ ከምዚ ክብል እንከሎ እግዚአብሔር መጽኡ እንታይ ገይርዎ ኢዱ ሒዙ ኣብ ክንዱ ካልእ ድቤላ ሂብዎ ካልእ በጊዕ ሂብዎ ኣብ ክንዱ ዝሞተሉ እንታይ እዩ ታሪክ እዚ ዘርኤና እንተበልና እግዚአብሔር ሞት ወላ ሓደ እኳ አይደልኒ ሞትና ዝደለ አምላኽ ዘይኮነስ ህይወትና ዝደለ አምላኽ ምዃኑ ኣብ ክንዳና ድማ ባዕሉ እቲ ሓጢያት ዓለም ዘርሕቕ ገንሸል ኮይኑ ዝሞተልና ምዃኑ ከርየልና እዩ ስለዚህ አምላኽ በዚ ታሪክ እዚ ዘርአየና ነገር እንተሎ ኣብ ክንዳና ከይተረፈ ክመውት ዝደሊ ሞትና መይቱ ህይወት ክህበና ዝደሊ አምላኽ ምዃኑ እዚ ንዓለም ከሸንፋ ዝኽእል እዚ ንዓናውን ከሸንፈና ዝኽእል አምላኽ ክሳብ ክንደይ ከም ዘፍቅረና ምፍላጥ በዓለ ትንሳኤ እምበኣር በዚ ፍቅሪ እዚ ተለዊጥና ንሕናውን ምስ ክርስቶስ ሞይትና ምስ ክርስቶስ ድማ ክንትንስእ ዘኽእለና ምክንያት እዩ ስለዚህ በዚ ናይ ሎሚ ዘንበብናዮ ንባብ ወንጌል እምበኣር ከምቲ ማርያምን ክልተተን ማርያም መግደላዊትን ማርያም ሰይቲ ቀልዮጳን ናብቲ መቃብር ገጸን አቢለን ክጎያ ከለዋ ሓደ ነገር ደሪኽወን ናብ ሞት
ናብቲ ዝሞተ ኣብ መቃብር ተዓጽይሎ ዝተባሃለ ንሰንግን ፍቅሪ ስለዝነበረን ኢየሱስ ብህይወተን ተመኩረኖ እየ 3 ዓመት ዝኣክል ፍሉይ ተመክሮ ነይርዎን ምስ ኢየሱስ ክርስቶስ ስለዚ ሞይቱ ከመይ ኢሉ ኣብ መቃብር ክዕጾ ኢለን ምሉእ ለይቲ እንታይ ከሰናድዋ ሓዲረን ጨና መዓዛ ነትሬስኡ ክለኽያ ውግሕ ምስ በለትለን ከዓ ፀሓይ ክትወፅእ ጅምር ምሰበለት ሕጂ ስትኸፍት ኣላ ኢለን ከዓ ጎየን ናብቲ መቃብር ክኸዳ ይጅምራ እዚ ምኻድ ናተን እንታይ ዘርኤና ወላ ኣብቲ ተዓጽዩ መይቱዩ ዝተባሃለ ብፍቅሪ ክርስቶስ ክንጓዓዝ ምስ ጀመርና ግን መንገድና ክዕጾ ይክእልኒ ጉያና ክዕንቀፍ ኣይክእልኒ ማለት እዩ ጥራይ ብፍቅሪ ኣምላኽ ንእንገብሮ ክንገብሮ ኣለና በዚ ፍቅሪ ኣምላኽ እዚ ተበጊሰን እምበኣር ክኸዳ ከለዋ ምድራ አንቀጥቂጣ እቲ ነቲ ኣፍ መቃብር ዓጽይዎ ዝነበረ እምኒ ካብቲ መቃብር እንታይ ኮይኑ ተንከባሊሉ ኣብ ልዕሊኡ ድማ ሓደ መልኣኽ ደው ኢሉ ረኣያ ክርስትና እምበኣር ካብዚ ይጅምር ኣሕዋተይ ኣስተውዕሉሉ ኣብቲ መቃብር ኣብቲ ሬሳ ዘለዎ ኣብቲ ሓዘን ናይ መወዳእታ ጸላኢና ይብሎ ቅዱስ ጳውሎስ ሓቂ እቲ ናይ መወዳእትና ክሽነፍ ዘለዎ ጸላኢናስ መን ኢልዎ ሞት እዩ ኣብኡ ድማ እግዚአብሔር ምልክት ምድሓን ሂብና መጽየን ኢየሱስ ክደልያ ምስ ጀመራ እቲ መልኣኽ እንታይ ኢልወን ንምንታይ ክነት ህያው ኣብ ማእከል ሙታት እተናድዮ ብዙሕ ግዜ ንሓጎስና ንደስታና ነቲ ንደልዮ ነገር ኣብ ዘይቦትኡ ከነናድዮ ንርከብ ኢና እንተኾነ ግን ኣምላኽ ኣብቲ መቃብር ኣብቲ ናይ ሓዘን ቦታ ብስራት ኣቐሚጥልና ኣሎ ስለዚ ኣብዚ ቤተ ክርስቲያን እዚ ሎም መጺና ዘለና እምበኣር ንትንሳኤ ክርስቶስ ብስጋውን ደሙን ነፍሱን መለኮቱን ተቐቢልና ንሕና እውን ምስኡ ተንሲእና ናብ ዓለም ከድና ክርስቶስ ተንሲኡ ኢልና ክንኸነበስር እዩ ኣብቶም ቀዳሞት ክርስቲያን ኣሕዋትና እዚ ብስራት እዚ ዓብይ ዜና እዩ ነይሩ ሓቂ ተናንስትሲ ኸይደን ኢየሱስ እኮ ተንሲኡ ክብላ ከለዋሲ ሓድሽ ዜና እዩ ነይሩ እዚ ዜና እዚ ሎሙ ናይ ኣረገን ኣሕዋተይ ብዙሓት ክርስቶስ ተንሲኡ ክብሉ ዘሕፍሮም ክርስቲያን ኣለዉ ነዚ ከም ሓደ ፅንጿይ ገይሮም ዝርድዎ ሰባት እውን ኣለዉ ክርስቲያን ግን ነዚ ናይ እምነቶም ሓቂ ገይሮም ክሕዝዎ ዘለዎም እቲ ዝለዓለ ብስራቶም እቲ ዝለዓለ ስብከቶም ክርስቶስ ተንሲኡ እዩ እቲ ናይ መወዳእታ ጸላኢና ሞት ተሳዒሩ እዩ ንዓና ካብ ሕጂ ንድሓር ሞት ምስጋር ዳኣምበር ኩነኔ ወይ ከዓ ጥፍኣት ኣይኮነን ኢልና እነበስረሉ ክብረ በዓል እምበኣር ስለዚ ኣሕዋተይ ኣብዚ ቅዱስ በዓል እዚ እግዚኣብሔር ኣምላኽ ብመንፈሱ ክበፅሓና ብቃሉ ፈዊሱ ነዚ ሓድሽ ብስራተ ወንጌል ብስራት ትንሳኤ ክርስቶስ መሰኻኽር ክንከውን ጸጋዊ ይዓድለና ዝሰማዕናዮ ቃሉ ኣብ ልብና ኣሕዲሩ ኣብ ክንዲ 1 30 60 100 ፍረ ከም ነፍሪ ይግበረልና ኣውደ ዓመትና ይባርከልናን ይቀድሰልናን